ሰላም ሰላም ዝኸበርኩም ተኸታተልቲ ቻነልና፣ ከመይ ትኾኑ? ኩላትኩም ኣብ ዘለኹሞ ሰላም ክትህልዉ ንምነ። ብምቕጻል እዚ ቪድዮ እዚ ቻነልና እንታይ ምዃኑን እንታይ ዓይነት ትሕዝቶ ክነቕርበልኩም ምዃንናን ዘላሊ ቪድዮ እዩ። ላይክ ብምግባር ጀምርዎ። እምበኣርከስ እዚ ቻነል ምሩጻት ናይ ሆሊውድን ቦሊውድን ፊልምታት ብምትንታን ናባኹም ናብ ተኸታተልቲ እንዳቕረብና ንነዊሕ ዝዓለመ መደባት ኢና ሒዝናልኩም መጺና ዘለና። እሞ ሳብስክራይብ ብምግባር ቤተሰብ ክትኮኑ ብኽብሪ ንዕድመኩም። ካልእ ምስዚ ናትና ሓሳባት ተመሳሳሊ ዝኾነ ክነቕርበልኩም እትደልይዎ እንተ ደኣ ሃልዩ ኣብ ኮመንት ሓሳብኩም ክትቡና ብትሕትና ንሓትት። ብዝተረፈ ሓሳብና ክውን ክኸውን ናትኩም ምትብባዕ ከድልየና እዩ እሞ ምትብባዕኩም ኣይፈለየና። ኣብ ቀጻሊ መደብና ብዛዕባ ሰለስተ ኣዝዮም ዝፋተዉን ዝተፈላለዩን ተምሃሮ ናይ ኮሌጅ ዝኾኑ የዕሩኽ እተዘንቱ ኮሜድያዊት ድራማ ፊልም እናስሓቐት እናንበዐትን ኣዝዩ ዓቢ ትምህርቲ እተመሓላልፍ ፊልም ኢና ሒዝናልኩም ክንቀርብ። ሳብስክራይብ ብምግባር ክትጽበዩና ብዓቢ ኣኽብሮት ንዕድመኩም። ካብኡ ብምቕጻል ኣብ ቀጻሊ መደብና ክንትንትነልኩም ትደልይዎ ኣርእስቲ ፊልም ኣብ ኮሜንት ክተቐምጡልና ንሕብር። ብሩኽ ቅነ ክገብረልና እናተመነና ሰላም ቀንዩ።